ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሎሚ እምበኣር ታሽዓይ ክፋል ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ናይ ዝብል ዘሎ መቐጸልታ ኢና ነቕርብ ዘሎና። ኣብ ዝሓለፈ ሸሞንተ ክፋላት ድሮ ፈኒና ኣሎና። ሎሚ ታሽዓይ ክፋል እዩ ዘሎና። እሞ ገዲም ተጋዳላይ መሓመድ ኑር፣ ኣዚና ነመስግን፣ ክብረት ይሃበልና። ሎሚ እውን ኣብ ሰዓትካ ተዳሊኻ ስለ ዝጸናሕካ ክብረት ይሃበልና ንብል። የቐንየልና። ንኩሎም ተዓዘብትና ወላ ንዓኹም እንቋዕ ብደሓን መጻኹም። ጽቡቕ፣ ክብረት ይሃበልና። ድሮ ሻምናይ ሸሞንተ ክፋል ፈኒና ኣሎና። እንታይ ኣሎ ርእይቶ፣ ድውሉልካ ደለዉ ግብረ መልሲ እንታይ ትረክብ ኣለኻ? ወላሂ ግብረ መልሲ ናይ ብሓቂ ካብ ኣነ ዝተጸበይክዎ ንላዕሊ እዩ ዘሎ። ብዙሓት ለይትን መዓልትን ዝተለፎን ዕርፍቲ ስኢኑ ኣሎ። እወ። እንተ ኣብ ስራሕ ከለኹ ጥራይ ይዓጽዎ፣ ደሓር እንተኸፈትክዎ ብዙሕ ሰብ ይጸንሓኒ። ኣነ ግን ደጊመ ክድውለሎም ኣይክእልን እየ። እወ። ግን ብዙሕ ሰብ እዩ ዝድውል ዘሎ። ናይ ብሓቂ ኸኣ እቲ ዝቐርበኒ ዘሎ ርእይቶታት ኣብዚ እውን ገሊኡ ኮፍ ኢለ ስለ ዝነበርኩ ዝሰነድክዎ እውን ኣሎ፣ ዝመዝገብክዎ። እወ። ካብ ብዙሓት ሰባት፣ ካብ ዝተፈላለዩ ሃገራት ኤውሮጳ ብብዝሒ እዩ። ሕጂ እቲ ደቕርብዎ ዘለዉ ንዓይ እውን ናይ ብሓቂ ወይለ ኣነስ እምበኣር ቁም ነገር እገብር ኣለኹ። ክንድዚ ካብ ተገድሱሉስ እስከ ኣነ ኸኣ መዛግበይ ከገናጽል እወ፣ ድሕግዘኒ፣ ዘተባብዓኒ፣ እወ። ዝኽሪታተይ ድሕድስ እወ። ዓይነት ኮይኑ ረኺበዮ ስለ ዘለኹ፣ ንከምዚ ዝኣመሰለ ዓቢ ቁም ነገር ከኣ እዩ። ዓቢ ቁም ነገር ስለ ዝተሰርሐ፣ ንሕና ኢና ክነዘንትዎ ዓቕሚ ንርከብ እምበር፣ ነቲ ዓቢ ቁም ነገር ብከምዚ ዝኣመሰለ ንንእሽተይ መልክዕ፣ እዚ ጭርምራም በብመንገድና ንገብሮ ዘለና ካብ ዝተፈላለዩ ሰባት ጽባሕ ንግሆ ሓደ ዓቢ ነገር እዩ። ነቲ ዓቢ ክስነድ ዝድለ ታሪኽ ንዑ ዓቢ ነገር ስለ ዝኾነ ኣቃሊለ ከም ዘይርእዮ ኣዘኻኺሮምኒ ኣለዉ ማለት እዩ። ክልተ ነጥቢታት ኣለዋ ኣብዚ፣ ዝተፈላለዩ ሰባት እውን ደጋጊሞም ስለ ዝሓተትዋ እቶም ዝበዝሑ እወ። ንዓኒ እግሪ መንገደይ ልክም ከብላን ኣራይ። ይብል። ሓንቲ፣ ከመይ ጌርኩም ኢኹም ሕጂ ንስኻ ክሳብ ሓምሻይ ክፋል ተኸታቲለካ ኣለኹ ኣነ ኢሎም ክልተ ሰለስተ ዝኾኑ። እወ። ወላ ወረቐት ኣብ ቅድሜኻ ኣቐምጥ እምበር ግን ወረቐት ከይጠመትካ፣ ዝኾነ ይኹን ኣጀንዳ ከይገንጸልካ፣ ከመይ ጌርካ ኢኻ ቅድሚ 40 ዓመታት ንድሕሪት ተመሊስካ ከምዚ ሕጂ ዝተፈጸመ ፍጻሜታት ጌርካ ክተዕልለና? ንሕናስ እቲ እንምስሖ እውን፣ ድራር ክንቀርብ ከሎና ኣንታ እንታይ ተመስሕና ነይርና ንብል ንርስዖ ኮይንና። ሕጂስ ከመይ ጌርኩም ኢኹም ከምዚ ዓይነት ክትሕዝዎ ዝብሉ ካብ ብዙሓት ሰባት እዚኣ መጺኣትኒ ስለ ዘላ እግሪ መንገደይ ኣድናቖቶም ገሊጾም፣ እንታይ እዩ ትፍልልይና ኸ ገለ ትብላና ትኽእል ዲኻ ኸ ኢሎም። ሕጂ ገለ ክብሎም ደልየ። ሕጂ እንታይ እዩ እቲ ሕቶ? እቲ ቅድም እዚ ሎሚ ዘሎ ተክኒካዊ ምዕባሌታት፣ እዚ ዘሎ ናይ ቴክኖሎጂ ምዕባለ ንባዕሉ ኣብቲ ቅድም ዝበል ነበረ እዋን ኣይነበረን። ሕጂ እዚ ሕጂ ዘሎ መንእሰይ ናቱ ዝበዝሕ ኣድህቦ ናቱ ኣብ ኣይስንድን ማለት ኣይኮነን። ወይ ኩሉ ነገር ሰሚዑ ከም ዘይሰምዐ ዝሓልፎ ማለት ኣይኮነን። ግን እቲ ቴክኖሎጂ ሓጊዝዎ ኣሎ እየ ዝብል። ምኽንያቱስ ሎሚ ብዙሕ ነገራት ኣብ ሃርድ ዲስክ ይሕዞ፣ ኣብ ላፕቶፕ ይሕዞ፣ ኣብ ፍላሽ ይሕዞ፣ ኣብ ዝተፈላለዩ ከምኡ ዝኣመሰለ ነገራት ዘመን ኣምፂኡሉ፣ ማለት መተካእታ ናይቲ ሓንጎል ካልኣይ ሓንጎል ፈጢሩሉ ኢኻ ክትብል ትኽእል። ኣብኡ የድህብ ስለ ዘሎ እዩ ዝርስዕ ኮይኑ ይስምዖ ኣሎ እምበር፣ ከምታ ንሕና ዝነበርናያ፣ ንሕና ሃርድ ዲስክ ናትና እታ ርእስና እያ ነይራ፣ ላፕቶፕና እታ ርእስና እያ ነይራ። ሕጂ ከምኡ ስለ ዝነበረ ኩሉ እቲ ናይ ቅድሚ ሕጂ በብግዚኡ ወረቐት ንሕዞ እውን ነይሩ እዩ፣ ግን ዝበዝሕ ኣብቲ እምሮ ምምዝጋብ እዩ ነይሩ። ሕጂ ሓቂ ሓይሽ ሎሚ ኣነ እውን ርስዕ እየ። ሕጂ ኣነ እውን ሎሚ ዝተመሳሕክዎ ምሸት ርስዕ እየ። እወ፣ ይዝንግዖ። እቲ ባዕሉ እቲ መድረኽ እውን ለውጢ ስለ ዘምፅአ፣ ዕቤት እውን ስለ ዘሎ ማለት እዩ። ስለዚ እታ ፍልልና እንታይ እያ? ቴክኖሎጂ ንዓኹም ሓጋዚ ኮይኑ ስለ ዝተረኽበ እዩ ኩሉ ኣድህቦ ናብኡ፣ ኩሉ ነገርኩም ናብኡ ስለ ትስንድዎ ከምቲ ናትና ኣይኮነን። ስለዚ ንሕና እታ ሃርድ ዲስክና እታ ርእስና ስለ ዝኾነት ኩሉ ኣብኣ ኣሎ። ሎሚ ንዓ ኣበራቢርና ኢና ንሰርሕ። ህይወት ኣብ ሕክምና እዩ ኢልና ሓቢርናዮም ነርና። ቅድሚኡ ግን ሻሂ እናሰተና ኣቐዲምና ገለ ዝጠቐስካዮ ኣሎ። እወ። ሕጂ እቲ ኩነታት ከምቲ ኣቐዲመ ዝበልክዎ ብኩሉ ሸነኻት ናይቲ ሜዳ ኤርትራ ውዕዉዕ ኲናት እዩ ዝካየድ ነይሩ። ኣዝዩ ጽዑቕ ዝኾነ ኲናት እዩ ነይሩ። ህዝቢ ኤርትራ ከኣ ኩሉ ብሓንሳብ ተላዒሉ ነይሩ። መግዛእቲ ካብ መሬት ኤርትራ ሓግሒግካ ንምውጻእ ዘለዎ ሰብኣዊ ይኹን ዘለዎ ንዋታዊ ዓቕሚ ይኹን ነተን ክልተ ውድባት ኣብ ምስናቕ ድሕር ኣይብልን ነይሩ። ስምዒቱ ላዕሊ በጺሑ። ምኽንያቱስ ዓበይቲ ዓወታት ተሓፊሶም እዮም። እቲ ተመክሮ ካብ በዓል ናቕፋ ዝተወስደ፣ ከምኡ እውን ጸላኢ ብጥይቱ ብብረቱ ዝብል ነበረ። ኣብቲ ካልኣይ ጉባኤ ክልተ ጭርሖ እየን ወጺአን ነይረን። እታ ሓንቲ ጸላኢ ብጥይቱ ብብረቱ፣ ሰብን መሬትን በበቑሩብ ሓራ ምውጻእ ዝብላ፣ እዘን ክልቲኣን ብሓንሳብ ነይረን፣ ብግብሪ ከኣ ትርጎማ ነይረን። ስለዚ ጸላኢ እቲ ካብ ናቕፋ ዝተሰልበ ኣጽዋር ንኣፍዓበት ምሕራር ጠቒሙ። እቲ ካብ ናቕፋን ኣፍዓበትን ዝመጸ ንከረንን ንደቀምሓረን ምሕራር። ኣብዚኣን ዝተረኽበ ከኣ ነቲ ካልእ ከተማታት ንምሕራር ኣዝዩ ሓጊዙ። ምኽንያቱስ ካልእ ሓጋዚ ዝበሃል ብኣጽዋር ሓይሊ ኣይነበረን። ስለዚ ከምዚ ኢሉ እቲ ኩነታት ህዝቢ ኤርትራ ከኣ ኣብ ዝለዓለ ጥርዙ በጺሕሉ ዝነበረ እዋን እዩ ነይሩ። ሰውራታት ከኣ በብወገነን ከኣ ዓበይቲ ዓወታት ይሓፍሳ ነይረን፣ ብፍላይ ህዝባዊ ግንባርን ተጋድሎ ሓርነት ኤርትራ ስለ ዝነበራ ሽዑ ናይ ህዝባዊ ሓይሊታት ናይ ሰበ ዝበሃል እውን ንእሽተይ ውድብ ሽዑ ጀሚሩ ነይሩ። ግን ዝበዝሕ ዝምድንኡ ምስ ተጋድሎ ሓርነት ኤርትራ እዩ ነይሩ፣ ብበርካ ወገን ጥራይ እዩ ነይሩ። ሕጂ እታ ሓንቲ ሓዳ ሽዑ ዓባይ ክስተት ተፈጢራ ነይራ። ኣብታ እዋን እቲኣ እውን እግሪ መንገድና ክንትንክፎ ሓደ ዓቢ ሓይሊ ስለ ዝኾነ ቀሊል ሓይሊ እውን ኣይኮነን። ልዕሊ 2000 ኣቢሉ ዝኸውን ዝግመት እየ ዝብል ኣነ። ካብ ተጋድሎ ሓርነት ኤርትራ ሓደ ሓይሊ ነቲ ኣከያይዳ ናይ ተጋድሎ ሓርነት ኤርትራ፣ ኣከያይዳ ናይ ተጋድሎ ሓርነት ኤርትራ ከምቲ ኣቐዲሞም እቲኦም እውን እዚ ኣከያይዳ እዚ ኣይዕውትን እዩ ኢሎም እዮም ሰለስተ ውድባት ተፈንቂሎም ዝነበሩ። ደሓር ሰሚሮም ህዝባዊ ግንባር ዝተባህሉ ማለት እዩ። እዚ ኸኣ ልክዕ ከምኡ እዚ ኣከያይዳ መርሕነት ተጋድሎ ሓርነት ኤርትራ ትኸዶ ዘላ ዝቃወም ሓይሊ እዩ ነይሩ። ስለዚ ብዙሓት ምሁራት ነይሮም፣ መዓት ጉልበት ዝነበሮ ሰብ እዩ ነይርዎ። ተጋድሎ ሓርነት ኤርትራ እዚ ሓይሊ እዚ እቲ መርሕነት ተቃውሞታት ከበዝሕ ምስ ረኣዮ እዚ ሓይሊ እዚ ክጥፍእ ኣለዎ ዝብል ውሳኔ ከዓ ወሲዶም። ልክዕ ከምቲ ህዝባዊ ግንባር ሓርነት ኤርትራ ህዝባዊ ሓይሊታት ክትፍለ ኮላ ሽዑ እንታይ ኢሎም ህዝባዊ ሓይሊታት? ጸረ ገድሊ ሙዳዳ ማለት እዩ። ሙዳዳ ማለት ጸረ ገድሊ ማለት እዩ። ጸረ ቃልሲ፣ ጸረ ሰውራ። እወ፣ ጸረ ሰውራ፣ ጸረ ቃልሲ ማለት እዩ። ስለዚ ክጠፍእ ኣለዎ ዝብል ውሳነ ወሲዶም። እዚ ውሳነ እዚ እቲ ሽም ንባዕሉ ረኣዮ። እቲ ሽም ንባዕሉ ሓደገኛ እዩ። ህዝቢ ምንቲ ክድግፈካ፣ ነቲ ዘሎ ተጋዳላይ ምንቲ ክድግፍ፣ ጸረ ገድሊ ካብ መጸ ዳ ክጠፍእ ኣለዎ ክብል እዩ ህዝቢ። ተጋዳላይ ከዓ ከምኡ እዩ ክብል። ስለዚ እታ ሽም ንባዕላ ኣዝያ ቀታሊት እያ ነይራ፣ እታ ጸረ ገድሊ ምባል። ልክዕ ከምኣ ከዓ ተመሳሳሊ ንዓ ትመስል ከዓ እዚ ሓይሊ እዚ ብሓድሽ ምስ ተፈለየ 77 ፋሉል። ፋሉል ከ ኢሎም። እዚ ሓይሊ እዚ ፋሉል ማለት ከዓ ቀይዲ በተኽ ማለት እዩ። ስለዚ ንሰውራ ዝዝርግ ማለት እዩ። ስለዚ እንታይ እዩ? ክጠፍእ ኣለዎ ኢኻ ክትብል ማለት እዩ። ስለዚ እዚ ከዓ እንታይ ተሰምዩ ሽዑ? ፋሉል ተሰምዩ። ፋሉል ከዓ ቀጥታ ናይ ኲናት ስጉምቲ ተወሲድሉ። ናይ ኲናት ስጉምቲ ምስ ተወስደሉ ቀጥታ ካልእ ኣማራጺ ነቲ ተጋድሎ ሓርነት ኤርትራ ብውሽጡ ከዕርዮ ከም ዘይክእል ከም ሓይሊ እውን ስለ እተፈልየ፣ ተፈልዩ ይንቀሳቐስ ስለ ዝጀመረ ኣብ ከበሳታት ቀጥታ እቲ ስጉምቲ ናይ ኲናት ጀሚሮምሉ። ሽዑ ኣማራጺ መሰረቱ እውን ንገድሊ ስለ ዝወፀ፣ ንናጽነት ኤርትራ ስለ ዝወፀ፣ ምእንቲ ህዝቢ ኤርትራ ክቃለስ ኢሉ ዝወፀ ሓይሊ ስለ ዝኾነ፣ ምስቲ ኣቐዲሙ ዝተፈልየ ዲሞክራሲያዊ ሓይሊ ህዝባዊ ግንባር ሓርነት ኤርትራ ምስኡ ክጽንበር ወሲኑ። ሕጂ ብብዝሒ ሽዑ ኣብዚ ከባቢ ሰሓርቲ፣ ብኡ በዚ ከባቢ ደቡብ ወገን ብዝተፈላለየ ናይ ሰሜን ወገን ዝነበረ ሓይሊታት ናቶም ብምልኡ ናብ ህዝባዊ ሓይሊታት መጺኡ፣ ናብ ህዝባዊ ግንባር ሓርነት ኤርትራ ተጸንቢሩ ማለት እዩ። እዚ ሓይሊ እዚ ቀሊል ኣይነበረን። ጽቡቕ ኣበርክቶ ነይርዎ። ምሁራት ብብዝሒ ነይሮሙ። ዓቕሙ እውን ቀሊል ኣይነበረን። ብግዜ ሓቂ ምኩራት ተጋደልቲ እውን ነይሮም። ስለዚ ነቲ ቃልስና ኣዝዩ ንቕድሚት ገጹ ሓገዝ ዝህብ ሓይሊ እዩ መጺኡ ማለት እዩ። ስለዚ ከምዚ ዝኣመሰለ ፍጻመ ኣብቲ እዋን እቲ ስለ ዝነበረ ኣገዳሲ ከዓ ፍጻመ ምንባሩ ከይጠቐስክዎ ክሓልፍ ስለ ዘይደለኹ እየ። ካብኡ ሕጂ ትኽ ኢልና ሕክምና በፂሕና ነርና። ካብ ዓላ ንዓሊ ገደ እየ በፂሐ ነይረ። እወ፣ ዓሊ ገደ። ሕጂ እንታይ እየ ርእየ ኣብቲ ሕክምና? ሕክምና ንባዕሉ ሓደ ዓብዪ ዕዮ ዝካየደሉ ቦታ ምዃኑ ሽዑ እየ ክፈልጥ ክኢለ። እቲ ቦታ ኣበይ እዩ? እቲ ቦታ 77 ወርሒ 11 እንድየ ተወጊአ ኣነ። ዓላ፣ እቲ ሕክምና ኣብ ዓላ እዩ ነይሩ። ሕጂ እውን ዘሎ። እወ። ካብኡ ከዓ መሊሹ ናብ ዓሊ ገደ ከዓ ካልኣይ ክፋል ነይርዎ፣ ካልእ ጨንፈር ማለት እዩ። እቶም ሽዑ እንዳ ኣፍራስ ዝብልዎ ነይሮም እቲ ቦታ፣ ምክንያቱ እዞም ናይ ኢድ ማህረምቲ ዝነበሮም፣ ገለ ካሊእ ማህረምታት ዝነበሮም፣ ክንቀሳቀሱ ዝኽእሉ ስለ ዝኾኑ እዮም እንዳ ኣፍራስ፣ ሳጓ፣ እንዳ ኣፍራስ። እቶም ኣብኡ ዝነበሩ ሓይልን ጉልበትን ስለ ዝነበሩ ኣፍራስ ኢሎሞም። ኣፍራስ ኢሎሞም። ሕጂ ከምታ ዝበልኩዋ እዞም እንዳ ኣፍራስ ዝበሃሉ ዝነበሩ ገሊኦም ቆስሎም ከየሕወዩ ንድፋዓት ዝምለሱ ዝነበሩ እዮም። ስለዚ ኣብቲ ቦታ እቲ ክኸይድ እየ ወሲነ ኣነ። ደሓር ሚካኤል ከምታ ዝበልኩዋ ምስታ መኪና ሰደኒ። ሕጂ ኣብቲ ሕክምና ምጽእ ካብ ዝብል ኣትሒዘ ብዙሕ ትዕዝብታት ተዓዚበ። ምኽንያቱ ሓደ ዓቢ ናይ ዕዮ ቦታ ምዃኑ ኣብቲ ሓይሊታት ከለኹ ኩሉ ዕዮ ኣብ ሓይሊታት ጥራይ እዩ ዝመስለኒ ነይሩ። ኣብቲ ሕክምና ምስ ከድኩ ግን ሓደ ዓቢ ዕዮ ለይትን መዓልትን ዘይዕርፍ ወረ ነቲ ኲናት ዝዳረግ ክብሎ ይደፍር ኣነ። ኣብኡ ርእየ። እወ። ምኽንያቱስ መዓት ውግኣት ካብ ክልቲኡ ግንባራት እዩ ዝመጽእ። ኩሉ ካብ ምእላይ ዝደሊ እዩ። ብፍላይ ከቢድ ዝኾነ መውጋእቲ ዘለዎም ሕቖ ምስ ተሃርሙ፣ ክልተ ኣእጋሮም ምስ ተሓምሸሹ፣ ኣእዳዎም ምስ ተሓምሸሹ፣ ኣፍ ልቦም ጠያይት በዚ ኣትዩ በዚ ዝወፀ፣ እስኬጆታት ዝበሳስዖም፣ መዓናጦም ናብ መሬት ወዲቑ ነበረ መሊሶም ብፋሻ ጥራይ ብኣጫርቕ ኣሲሮሙ ዝመፁ ሓካይም ኣብ ጥቓኻ ከፍትዉ ከለዉ ክትርኢ ከለኻ ናይ ብሓቂ ኢኻ ትግረም። ዕዮ እዩ፣ ዕዮ ጠጠው ዝብል የለን። መካይን ይመፃ፣ የራግፋ፣ ይቕበሉ። በቲያ ናይ ውጉእ ከዓ ከቢድ እዩ። ምኽንያቱስ ነፍሱ ስለ ዘየልዕል። ብዙሓት ናይ ብሓቂ ብቃንዛ ጥራይ ዘይኮነ ኩሉ ኣካላት ስለ ዝተበታተኸ፣ ኣእዳው፣ ክልተ ኣእዳዎም ዝሕምሸሹ፣ ዝኾነ ነገር ኣብ ነፍሶም ከልዕሉ ዘይክእሉ፣ ኣእጋሮም ዝተሓምሸሸ ክወሳወሱ ዘይክእሉ። ሕጂ ምስ ደሞም ምስ ካሊእ ርስሓት ጨምለቕለቕ ይብል እቲ እንታይ ኢኻ ትብሎ፣ እቶም ኣለይቲ፣ እቶም ኣለይቲ። በቲ ኩሉ ኣሎ ናይ እቲ ዓይነት መውጋእታት ብዝተፈላለዩ ርእሶም ተሃሪሞም ዝኾነ ሃላዋት ዘይብሎም ይመፁ። ንሳምንታት ሃላዋት ዘይፈልጡ ኣዒንቶም ተሃሪሞም ምርኣይ ዝሓረሞም ይመፁ። እዚ ኩሉ ኣብቲ ሕክምና ይርእዮ። ምስ ኩሉ ከዓ እቶም ሓካይም ምስ ነፍሲ ወከፍ ከምዚ ዝኣመሰለ ዓይነት መውጋእታት ዘለዎ ምስ ኩሉ ይዋስኡ። ኣቑሳል ክጅንኑ፣ ኣቑሳል ክሓፅቡ፣ ካሊእ እዚ ናይ ውሽጥና ፈሳሲታት ርስሓት በብዓይነቱ ነቲ ኣንሶላቲ ይቕይሩ፣ ነቲ ኣንሶላቲ ከንፅፉ። ቃንዛ በርቲዕዎም ሓኪም ክፅውዑ ዝውዕሉ ዝሓድሩ፣ ፈውስ ቃንዛ ከዓ ቀፃሊ ስለ ዘይርከብ ሓንሰብ ምስ ተዋህቡ ካልኣይ ግዜ ዘይድገሙ፣ ቁሩብ ሃዲኦም ፀኒሖም መሊሾም ኣብቲ ስቓዮም ኣብቲ ቃንዝኦም ዝምለሱ። ሕጂ እዚ ምሸት ክካየድ ፀኒሑ፣ እዚ ሙሉእ መዓልቲ ክካየድ ዝወዓለ ምፅብሒቱ ከዓ ልክዕ ከምቲ ሙሉእ መዓልቲ ክሕከምዎ ዝወዓሉ ገሊኦም ክልተ ግዜ መዓልቲ ዝሕከሙ ኣለዉ። ንጎ ሓኪምካዮም ግድነት ድሕሪ ቀትሪ ክትሕክሞም ኣለካ። እወ፣ ምሸት ከዓ ክትሕክሞም ኣለካ። ምኽንያቱ እቲ ዝያዳ እቲ ርስሓት ከምኡ እዩ፣ ወላ ካሊእ ጋንግሪናት ካሊእ ርስሓት ከይገብሩ ኢልካ ክልተ ግዜ እዚ ሕክምና ግበርዎ ኣሎ ይበሃሉ። ኣቑሳል ክልተ ግዜ ዝሕፀብ ኣሎ። መፀብሒቱ ንግሆ ከዓ ሕክምና ኣሎ። ኩሉ ዝኾነት ቁስሊ ንግሆ ክትሕከም ኣለዋ። ተር ኢሎም ፎርሴባቶም ሒዞም ክመፅኡኻ ከለዉ ደሓን ዝኾነ ሰብ ይተሓጋገዞም፣ ጡጥ የቐብሎም፣ ፋሻ የቐብሎም፣ እቲ ዝሓሸ ዝበሃል። እቲ ካሊእ ግን ኩሉ ረም ዝበለ ከቢድ መውጋእቲ ዘለዎ። ኣንታ ወዲ ትግረም ኢኻ። ኣነ ከመይ ገይሮም ከ እቲ ነፍሶም ከ ይፀሮ ኣሎ ኢኻ ትብል። ምኽንያቱ ገሊኦም ምንጋጎኦም ተሃሪሙ፣ እዚ ኩሉ ታሕተዋይ ዘሎ ፈሪሱ፣ ገለ እንታይ እዮም ደልግቡሉ ኣነ ይፈልጥኒ፣ ብኣጫርቕ ድዩ ብፋሻ ድዩ ኣብዚ ርእሶም ይኣስርዎ። ንግሆ ክሕክምዎም ኢሎም ንዚ ከምዚ ገይሮም ክቆልጥዎ ከለዉ እታ ንሳል፣ እታ መልሓስ ጠልጠል ትብል። ሕጂ ሙሉእ ናይታ ሙሉእቲ ለይቲ ዝሓደርዋ ብጨና ኣየቐርብን እዩ። ግን ምስዚ ኩሉ ከዓ ወላ ሓንቲ ኣብ ኣፍንጮም ዝኾነ ነገር ከምዚ ሕጂ ንገብሮ ዘለና ማስክ እውን ኣይገብሩን እዮም። ኣይገብሩን እዮም። ኣነ ገርመኒ። ኩሉ ይቕበልዎ። ናቶም ኩሉ ይቕበልዎ። ናይ መዓት ፈሳሲታት ርስሓት ዘለዎ ገለ ዘለዎ ምስዋ ብኣእዳዎም ኣብ ገለ መለ ገለ እዛ ግላብ ኣይረኽቡን። በታ ኢዶም ጥራይ። ሕጂ መልሓሱ ጠልጠል ትብል። በዚ ይሕክምዎ፣ በዚ ይሕክምዎ። ንሕድሕዳ ኻ ትጨራረቕ እታ ሰብ። ውይ መልሓሳ ደርብያ ይብልዎ። ንሞራል እዩ፣ ንሞራል እዩ፣ ኣቃሊልካ ትርእዮ። ገለ ሞራል እዩ። ገሊኦም ከዓ እዚ ይህረም እሞ መስተንፈሲ የለን። እዚኣ ትህረም፣ እታ ጎረሮ ምስ ተበትከት ቢሮ ገይሮም ሓደ ነይሩ ምሳናስ፣ እዚ መኽደኒ ቢሮ ድዩ ወላ ገለ ቀዲዶም መቸን በዚ እትዮምሉ ነይሮም። ሕጂ ብኣይ ዘስተንፍስ ክዛረብ ኣይክእልን እዩ። ትዛረቡ ዝተሰባበረ ኣዝዩ ታሕቲ እዩ። ሒድ ይብል። ኣብ መንጎ ከም ገለ እናዕለለካ ከሎ ዓልገት ትመጽእ። ነታ መስተንፈሲ ዝነበረት መኽደኒ እታ ዓልገት ትዓጽዋ። ሽዑ እንታይ ይገብር ኢሉ ትንፋስ ይሓጽሮ፣ ሃላዋት የጠፍእ። ሽዑ ሓኪም ጸውዕ፣ ሓኪም ጸውዕ ትብል ትረዲ ገለ መለ ቀልጢፉ ደቶ ሓኪም መጺኡ ነዚ ዓልገት እዚ ብገለ ገይሩ ስሒቡ የልግሰሉ። ኢሉ ሽዑ ህይወት መልስ። ሕጂ ኣብቲ ሕክምና ዝረኣኽዎ እዚ ንባዕሉ ተንቲንካዮ ዘርዚርካዮ ዝውዳእ ኣይኮነን። ገሊኦም ስርዓተ ሽንቶም ዝተሃርሙ፣ ዋላ ብኡ ገይሮም ከዓ ስርዓተ መፍረዮም ዝተሃርሙ ናይ ምውላድ ዕድል ዝሰኣኑ፣ ጥራይ ዕድመ ከይድወን ናይ ምውላድ ዕድል ዝሰኣና ደቂ ኣንስትዮ ጥራይ ዘይኮነስ ናይ ማህፀነን ተሃሪመን ናይ ምውላድ ዕድል ዝሰኣና፣ ዓንዲ ሕቖም ተሃሪሙ ሙሉእ ብሙሉእ ምልእቲ ኣካሎም ዝለመሱ 30 40 ዓመት ኣብ ዓራት ዝገበሩ ኣለዉ። ብሰብ ዝእለዩ ዓለም ኣይንታዮም። ሰብ ጥራይ ዝገላብጦም። ባዕልካ ኢኻ ማንካ ትእትወሎም። ኣብዚ መዓስከር ደንደን ኣለዉ ዓዲ ኣለ ንብሎም። ነዚ ኩሉ ምንቲ ምንታይ? ምእንቲ እዛ ሃገርን ምእንቲ እዚ ህዝብን ከምዚ ዝኣመሰለ ክቡር ዝኾነ ዋጋ ተኸፊሉ። ኣካላቱ ዝበቐቐ ሰብ ኣይነበረን። ኖ ኖ ንዓይስ እግረይ ጥራይ ውሲድኪ ግደፍኒ ዝብል ሰብ ኣይኮነን ነይሩ እቲ ሰብ። መዓልቲ ስለ ዘይኣኸለ ኣይወሰደትን። ክቡር ኣካላት ግን ኩሉ ተፈቲኑ እዩ። ደይተተንከፈተ ኣካል የለን። ሰለስተ ኣርባዕተ መውጋእቲ ኣብ ኣካላቶም ዝነበሮም ኣለዉ። ከቢድ ብረት እንድሕር ወዲቑ ኣብ ልዕሊኦም እስከጆታት ስለ ዝኾነ ኣእጋር ይተሓማሸሽ፣ ማዕናጡ ይበጣጠስ፣ ኣእዳው ይህረም። ሰለስተ ኣርባዕተ ሓሙሽተ ዓይነት መውጋእቲ ኣብ ሓደ እዋን ሒዞም ዝመፁ ነይሮም። መጅሙዕ እንድሕር ተሃሪሞም ካብ እግሮም ክሳብ ከባቢ መሰንገሊኦም ንላዕሊ ገጾም ዝህረሙ ነይሮም ብመጅሙዕ። ሓሙሽተ ሽዱሽተ ሸውዓተ ጥይት ተኣትዎ። ሕጂ እቲ ከምኡ ኢሎም ከለዉ ዝዋግኡ ከዓ ነይሮም ተወጊኦም ከለዉ። እወ ተወጊኡ ክሳብ ደይተሰነፈ ቡምባ ይደራገም። ተወጊኦም ከለዉ ካብ ድፋዕ ኣይንወርድን ዝበሉ ኣብ ጥንሲ ማህፀነን ከሎ ካብ ድፋዕ ከይወርዳ ደቂ ኣንስትዮ ክሳብ ግዜ ሕርሳን ዝሓብዓ ነይረን። ሰብ ሕጂ ከምዚ ስኢሉ ዋዛ እዩ ዝመስሎ ወይ ከምዚ ዕላል እዩ ዝመስሎ። ኣብ ናቕፋ ኣስከሬን ክእከብ ከሎ ዕሸላ ማህፀና ዝፀንሓት ነይራ። ሕጂ ከምዚ ዝኣመሰለ ዓይነት ኣብቲ ሕክምናዊ ህይወት ምስዚ ኩሉ ኸ እንታይ እዩ? ነቲ ብምሉእ ውጉእ ዘደሊ መግቢ እቶም ሓካይም እዮም ዝሰርሑ። ንነፍሲ ወከፍ ውጉእ ከዓ መግቢ ደምፁ እሶም እዮም። እቲ ባዕሉ ክቕለብ ዘይክእል ውጉእ ዝቕልቡ እሶም እዮም። ነፍስኻ ዝሓፅቡኻ ንሶም እዮም። ግደፍ ኣቑሳልካ ምሕፃብ ዋላ ነቲ ነፍስኻ ዝሓፅቡ ንሶም እዮም። ምልእቲ ለይቲ ኣብ ዕዮ፣ ምሉእ መዓልቲ ኣብ ዕዮ። ሽፍቲ ዝበሃል ሰብ የለን። ካበይ ይመፅእ ሽፍቲ? ድቃስ ከ የለን ምስኡ? የለን ድቃስ። እቲ ሓኪም ንባዕሉ እቲ ዓሊ ዶክተር በዓል ሚካኤል ነበራይ ምልእቲ ለይቲ መጥባሕታት ክገብሩ ሓድሩ። ምግብና ወፁ እንተበልኩኻ ምግና ንመስሎ ሰብ ከይዶም ካብታ ምግብና ይሕወሱ። እንተ ዳ ቁሩብ እቲ ኩነታት ሃዲኡሎም እቲ መጥባሕቲ እንተ ዳ ውሒዱ ምግብና ወፁ። እንታይ እዋኑ ከይበልዑ እሶም ከም ሰባት እዩ ድብል ኣነ ይገርመኒ። ሕጂ ሳላቲ ሓካይምን ተወፋይነቶም ዝነበረ እቲ ሰብ ምስቲ ዝነበሮ ዋሕዲ ኣብቲ ግንባራት ቀልጢፉ ንክትካእ ዘኽእልዎ ዝነበሩ እቶም ሓካይም። ቀልጢፉ ይሓዊ እቲ ሰብ፣ ቀልጢፉ ኸዓ ነቲ ብፆቱ የርክብ። እቲ ውጋእ ከሎ ወይ እቲ ስዋእ ከሎ ካብቲ ሕክምና ኸዓ ድሮ ተኪእዎ ኣሎ። ዋላ ካይሓወየ መፁ። ሕጂ ከምዚ ዳመሰለ ኣብቲ ኩሉ ሕክምናታት ንቐጻሊ ኸዓ እቲ መስርሕ ክሳብ ግዜ ናጽነት ብከምዚ ዝብሎ ዘለኹ ዓይነት ኣገባብ እዩ። እንታይ ዝበለ ምስትንክራዊ ተወፋይነት ልዕሊ እቲ ኣብቲ ግንባር ዝነበረ እንተበልኩኻ የጋነንኮን። ኣብ ኩሉ ክፍሊታት ተወፋይነት ኣዝዩ ላዕሊ እዩ ነይሩ። ኣብ መጓዓዝያ ተወፋይነት ላዕሊ ነይሩ። ለይትን መዓልትን ከም ሕሱም ሓደ ሰብ ንበይኑ ኣብ ፈቕዶ ቦታታት፣ ኣብ ፈቕዶ መጓዓዝያታት ብለይቲ ምድሪ ይሰርሕ ነይሩ። እቲ ሕክምና ከምኡ፣ እቶም ካልኦት በብቲ ወገኖም ዝነበሩ ኣህዱታት ናይ ህዝባዊ ግንባር ሳላ ከምዚ ዝኣመሰለ ጥምረት ነቲ ጸላኢ ቀልጢፉ ክሰዓር ኣኽኢልዎ እዩ። ህዝብና ሽዑ እንታይ ይጽበ ነይሩ? ሎሚ ድያ ጽባሕ፣ ሎሚ ድያ ጽባሕ ናጽነት ይበሃል ነይሩ። ምኽንያቱ ከምዛ ዝበልኩኻ ዓዲ ጓዕዳድ ንበጽሕ እሞ ተመለሱ ብግዲ ንበሃል ነርና። ኣብዚ ኩርባን ቦይተ ንበጽሕ ብሕጊ ተመለሱ ንበሃል ነርና። ሕጂ ብኩሉ ኩርናዓት ኤርትራ ዳርጋ ሙሉእ ብሙሉእ ሓራ ወፂአን ትርፎ ንእሽተይ ሎሚ ድያ ጽባሕ ክትድምሰስ ተባሂላ ኣስመራ ተኸቢባ ዝነበረትን ንእሽተይ ክፋል ዓዲ ቀይሕን ንእሽተይ ክፋል ናይ ባፅዕ ንእሽተይ ካ ናይ ባርንቶ ብዙሕ ክትሓስቦ ዘይትኽእል እሱ እውን ተፈቲኑ ዋላ ብኣና እውን ሓገዝ ከይድዎም ነይሩ። ግን ሽርሕን ጉርሕን ነይሩ እዩ ዝበሃል። ኣና ባዕለይ ብኣካል ድዕልለኒ ኣብኣ ዝተሳተፈ ናይ ተጋድሎ ሓርነት ኤርትራ ሽዑ እታ መርሕነት ናይ ተጋድሎ ሓርነት ኤርትራ ጠሊማ እምበር ህዝባዊ ግንባር ዳርጋ እቲ ዝተዋህበቶ ቦታ ብምሉእ ደምሲሳቶ ነይራ ንጸላይ። ግን እቶም መርሕነት ኣዝልቑ ኢሎሞም ነቶም ተጋደልቲ ናይ ተጋድሎ ሓርነት ኤርትራ ዝነበሩ ኣዝሊቖም ጸላኢ ካብ ድሕሪት ተጠውዩ ንህዝባዊ ግንባር ክወቅዕ ጀሚሩ። በዚኣ ፈሺላ ኢሉ ብኣፉ ኣብቲ ቦታ እቲ መራሕ ጋንታ ዝነበረ ናይ ተጋድሎ ሓርነት ኤርትራ ኣብ መደኒ ከለኹ ሱዳን ንሱ ብኣካል ድዕልለኒ ዝከረኒ። ሕጂ ሻሃደ ሻህዱን ምን ኣህሊሃ ዝብል ምስላ ናይ ዓረብ ኣሎ። ካብቲ ዋና ዝወዓለ ደመስከረ ዓይነት እያ ተዛራ ኣብኡ ዝወዓለ ባዕሉ ምስክርነቱ ከምዚ ገይሩ ሂቡኒ። ሕጂ እቲ ተጻብኦ ናይቲ መርሕነት ዝፈጠሮ ዝወዓለ እንገር ብካልእ ኣዘራርባ እሱታት እዩ። ብዝኾነ ከምዚ ሕጂ እቲ ሕክምና ብከምዚ ገይረ ኣነ ሓውየ ግን እዚ ተዓዚበ እዚ ዝብሎ ዘለኹ ንኣሽቱ ንኣሽቱ ካብቲ ናይ ሕክምና ዝረኣኽዎ ከይተንከፍኩ ክሓልፍ ኣይደሊ። 3 ወርሒ ጸኒሐ። 3 ወርሒ። እወ። ካብታ ሕክምና ኣብ ውሽጢ 3 ወርሒ፣ ወርሒ 1፣ 2፣ ወርሒ 2 መወዳእታ ካብታ ሕክምና ወፅየ። ናበይ ከይደ ሽዑ? ንሳሕል ስብር ቀጤ ክኸይድ ማለት እዩ። ፍልፍል መፅየ። ኣብ ፍልፍል 2 ሰሙን ገይረ። ኣብ ፍልፍል 2 ሰሙን ክገብር ከለኹ ልክዕ ከምታ ኣብቲ ዝነበረት ናይ ውግኣት ሕክምና እዩ ነይሩ። ኣብኡ ዓቢ ናይዚ ግንባር ሰሜን ዝበሃል ነበረ። ልክዕ ከምታ ኣብቲ ዘጓነፈትኒ ከምኣ ካብኣ እውን ዝገድድ ናይ በዓል ወድራር ብዙሕ ከምኡ ይፅበየኒ እየ። ካብ ምሕኩልቱ ወድራር ኣሎ ብሂወቱ ኣብዚ ኣሎ፣ ኣብዚ ናይ ቤት መፃሕፍቲ ድዩ ገለ ኣብዚ ከባቢ ናይ ላይብረሪ ድያ ገለ ገይሩ ኣሎ ገለ ብሉ ሰምዕ ነይረ። ኣብዚ ሜዳ ኤርትራ ካብታ ምሕኩልታ እያ እናተቆርፀት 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 ጋንግሪን እናገበረት ማለት እዩ። ካብታ ምሕኩልታ እያ ከይዳ ተፈልያ። ከምዚኣ ሃህ ኢላ ነይራ። ንጎ ንጎ ክሕክምዋ ከለዉ ኣነ ጎዝ ኣቀባብሎም ነይረ። ሽዑ ሓውየ መፅየ ጎዝ ኣቀባብል ፅንሕ ብሓንቲ እግረይ መርኩሰይ ገይረ መፅእ ምስኡ ኮፍ እብል ምስታ ሓኪም እቲ ኔርስ ክሕክም ከሎ የቀባብሎ። ወድራር ካብ መዓት ሞራል እዩ ነይርዎ ዝገርመካ። እዚ ኩሉ ተቆሪፃ ካብ ምሕኩልታ ተፈልያስ እሞ ሃህ ኢላ ምስፋይ ተፀጊማ ኣብኣ ኩላ ክሳብ ትፀብብ እታ ቁስሊ ተባሂሉ ሃህ ኢላ ኮላ ክንድዚኣ ትኸውን። ሰላም ካብቲ ምሕኩልቲ እዩ ተፈልዩ። ክንድዚኣ ትኸውን ንጎ ንጎ ክሕክምዋ፣ ድሓር ይሽፍንዋ፣ ገለ ከምኡ። ብሕም ኣይብልኒ። ይፅመም። እታ ሓንቲ ግን ኩሉ ግዜ ደይርስዓ ናይ ሓደ ብፃይና፣ ሕጂ ተሰዊኡ እዩ። ካብዛ ከባቢ እምባደርሆ ኣብኣ ተዓሪዱ ነይሩ ሽዑ። ባላዛ፣ እወ፣ ከባቢ ባላዛ ኣብኣ ተዓሪዱ ነይሩ። ኣብታ ድፋዕ ድቃስ ስኢኑ ብሰዓል። እታ ሰዓል ኣይተፈልጠትን። እቲ ብፃይ ቁመቱ በቃ ፃልሑ ካብ ርሑቕ ካዩ ዝስማዕ። ዋ፣ እዚ ሰብ እዚ ሕማም ገይሩ ኣሎ እሞ ክርኢ ኣለዎ ሕክምና ኢሎም ናባና ሰድዎ፣ ናብ ፍልፍል ኣብታ ሕክምና ይመፅእ ሽዑ። ሕጂ ቀልጢፉ ይህንጤ ተራእዩ፣ እታ ሰዓሉ ጠጠው ኢላትሉ ናብቲ ድፋዕ ጥራይ ክኸይድ እዩ ሓሳቡ። እታ ሰዓልካ ጠጠው ምባል ኣብያ። ኣብ ርእሲኣ እታ ሰዓል ሽዑ መራፍእ እናሃቡ ገለ እናሃቡ እናተመሓየሸት መፅያ። ግዜ ወሲዱ ግን ናይ ብሓቂ እዩ ድርበፅ ግዜ ምውሳዱ። ኣብ ኒኦ ድፋዕ እንተኸድኮ ዕሑቕ ከየጥፋእኮ ክመልሱኒ እዮም ይብል። እታ ዕሑቕካ ቀልጢፋ ምሕዋይ ኣብያ። ግን እናተመሓየሸ ምስ መፀ እንታይ ይገብር? እንታይ የጓንፎ? ኣብዛ ኣፃብዕቲ ናይ እግሩ ትፅልም። ሕጂ ምስ ፀለመት የርእያ ነቲ ሓኪም፣ ንዶክተር፣ ከምዚ ኮይኑ የብሎ። ዋ፣ እንታይ ደኣ ኮይኑ? እንተሪኦም እንተሪኦም እናተበላሸወት ትኸይድ። ደሓር ክትቆራፅ የብሉ። ካብተን ኣፃብዕቲ ክትቆራፅ እዩ። ክፅልል ኤሌክትሪክ ክጭበጥ። ዋ፣ ፅባሕ ንጎስ ምንታይ ተቆሪፀ ክበሃል? ዋ፣ ኣንታ ወዲ ብሎ። ኣብ ቃልሲ ሕጂ እንዲኻ ካብ ድፋዕ መፂኻ። መዓስ ብምርጫኻ ኮይኑ፣ እዚ እኮ ሕማም እዩ። ሕማም ከ ንኩሉ ሰብ የጓንፍ። ኣነ በታ ኩናት ተቆሪፀ ዘለኹ ንስኻን ሓደ ኢና። እንታይ መዓስ ፈቲኻ ኮይንካ ባዕልካ ትቆርፃ ኣለኻ? ባዕልካ ሃሪምካዮ እንተትኸውን እንተ እግርኻ ካልእ ምበልናኻ ነርና። እዚ ግን ሕማም እዩ፣ ካብ ምቁፅፃርካ ወፃኢ እዩ። ሕጂ ኸ ቀልጢፍካ ቁረፃ ብሉኻ ኣለዉ። ቆራፅ ኮይንካስ ከተገልግል ትኽእል ኢኻ ንሰውራኻን ንህዝብኻን። ብምንታይ ደኣ ከገልግል እየ እዩ ዝብል ዘሎ። እወ፣ ብምንታይ ከገልግል እየ፣ ብምንታይ ክጋደል እየ ኣነ? ዋላ ተቆሪፀስ ብኩናት እንተትቆረፅ ኣብቲ ኩናት ኣብቲ ዕላማ ንሱ ስለ ዝኾነ ኣብኡ ተቆሪፀ ምተባሃልኩ፣ ብሕማም ተቆሪፀ ክበሃል ኣነ ኢልካ ግደፎ። እንተፀናንዓዮ እንተተባባዕናዮ ኣብ መወዳእቱ ግን ደም ተበላሸል ስለ ዘላ ቀልጢፋ ክትቁረፅ ኣለዋ ኢሉ። ሽዑ ካብ ትሕት ብርኪ ክንቱፍ የብሉሉ እዛ እግሩ። ኩላትና ሓዚንና በቲ ናቱ ስምዒት። ሕጂ ተሰዊኡ። ሕጂ ኣብዚ ቀረባ ተሰዊኡ እምበር ነይሩ ድሕሪ ናፅነት ኣብዚ ከባቢ ኣብዚ መጓዓዝያ ምድሪ ኣብኡ ነይሩ። ሕጂ መሊሻኻ ጠጠው ዶ ትበል? ቀፂላ። ቀፂላ መሊሽ። እወ ተቆሪፃ ከላ። መሊሹ ቀፂሉ ጋንግሪን ገይሩ ደም ተበላሸሉ ዝነበረት ልዕሊ ሰለፍ ከዓ ተቆሪፃ። ሕጂ እሱ ከዓ ልክዕ ከምታ ናይ ወዲ ድራር ኣብኡ ክሕከም ከሎ፣ ምኽንያቱ ረኽሲ ትገብር ስለ ዝነበረት ኣይሰፈይዋን፣ ሃህ ኢላ። ኣብኣ ከሎ ከዓ እሱ ከዓ ሕከም። ሕጂ ከምዚታት ኣብ ውሽጢ እቲ መስርሕ ከዓ የጓንፍ ማለት እዩ። እዚኣ ኩላ ረእዮሞ እቲ ስምዒቱ ርእ። ቀሊል ኣይኮነን። ንመስዋእቲ ክዋጋእ እየ። ብምንታይ ክዋጋእ እየ? ወስለምንታይ ከ እናተዋግኦኮ ከምዚ ደይኮንኩ ዝብል ከዓ እቲ ካልእ ሕርቕርቖት ቀፃሊ ከምኡ ይብል። በዚኣ ይሕርቀም ነይሩ ዝከረና። ነብሱ ፈትዩ ዘይኮነስ ፈትዩ ዘይኮነስ ሓደጋ ከቢድ ወሪድዎ ከንሱ ምቕባል ኣብዩ። በኺረ ካብ ኩናት እዩ ዘሎ። ከምቶም ብፆተይ ከምዚ ከማኹም እግረይ ተቆሪፀ ብኩናት መፅየ እንተትኸውን ወላ ሓንቲ እወ መሓሸኒ ገለ ገለ ኢልካ ግደፎ እንተተባባዕና ገለ ተበልና ገለ። ሕጂ ከምዚታት እዩ ደጓንፍ። ብዝኾነ ኣብኣ ከለኹ ሽዑ እቲ ጉዕዞ ቀፂሉ ንፋሕ መፅየ። ብምንታይ ከይድካ ብኡ? መካይን ነይረን። እወ፣ መካይን ነይረን። ካብ ፀላኢ ዝስለባ እየን ኩለን እምበር ውድብ መካይን ኣይዓደገን ነይሩ ክሳብ ሽዑ። ኩለን ካብ ፀላኢ ዝስለባ መካይን እየን ነይረን። ብኣን ከይደ እዚ ስብርቀጠ ሓደ ሰሙን ገይረ፣ ስብርቀጠ ዝበሃል ነይሩ ዝዓበየ ሕክምና ኣብ ሳሒል እዩ ነይሩ። እንታይ ትርጉማ እዛ ሰበርቀጠ ድያ? ገሊኦም ሰበርቀጠ እዮም ዝብልዋ። ሰበርቀጠ፣ ስብርቀጠ፣ በቲ ትግረ፣ እንታይ እዮም ዝብሉ እቲ ዕላል ንሰምዖ ከምዚ ናይ ሕመር ቦታ ቀጨ ይበሃል ብትግረ። ከምኡ ነይርዋ ብዝሒ። ሕጂ በቲ ናይ ቀደም ዝብልዎ ኣፈ ታሪክ ናይ ዓበይቲ ሰባት ኣብኡ ከምኡታ ንሓትት እቲ ኣስማት ስለምንታይ ወፂኡ ገለመለ ንብል እሞ ሓደ ሰብሲ ለቀጨተ ተሰበረትቡ ተባሂላስ ስብርቀጠ ተባሂላ። ለቀጤተ ተሰበረትቡ። ደይብዋ እታ ዕንጨይትስ እዚ ሕመር ከኣሪ ተሰይራቶ። ብከምዚ ዝመፀ ሽም እዩ ዝብል ከዓ ኣሎ ማለት እዩ። ብዝኾነ እታ ቦታ ስብርቀጠስ ብርቀጠ እያ ትበሃል። ኣብ ሳሕል እያ። ካብ ፋሕ፣ ካብ ብሌቓት ልዕ ነጆ ኢልካ ትመፅእ፣ ኣብ መንጎ ፈልከትን ኣብ መንጎ ብሌቓትን እያ ነይራ። እዛ እንዳ ህዝቢ መጀመርያ ግዜ ዕቁባት ዝነበርዋ ኣብኣ ደብዓት እንድያ ትበሃል ንሳ። ኣብ መንጎ ደብዓትን ኣብ መንጎ ብሌቓትን እያ ነይራ እታ ሕክምና። ኣብኣ ሓደ ሰሙን ገይረ ካብኡ ኣብ ፋሕ ኣብ ፖለቲካዊ ቤት ፅሕፈት ዝበሃል ቤት ፅሕፈቶም ኣብኡ ስለ ዝነበረ ኣብኡ መፂእ ካብኡ ኣብ ንግድን ሸቐጥን ዝበሃል ኣህዱ ይምደብ። ናይ ህዝባዊ ግንባር። ናይ ህዝባዊ ግንባር። ህዝባዊ ግንባር ሽዑ እቲ ንግድን ሸቐጥን ቁሩብ እናስፍሐ ይኸይድ ነይሩ። ምኽንያቱ እቲ ከተማታት ሓራ እናወፀ ይኸይድ ስለ ዝነበረ ቀረብ ንህዝቢ ማለት ላምባ በሎ፣ እኽሊ በሎ፣ መሰረታዊ ጠለባት ናይቲ ህዝቢ ንምምላእ ካብ ፀላኢ ዝተረኽበ ድዩ፣ ካብ ባዕላ እታ ውድብ በዚ መንገዲ ፎሮ ኣቢልካ ድዩ፣ ብዝተፈላለየ መንገዲ ነቲ ህዝቢ ዘደሊ ጠለባት ኣብቲ ከተማታት ንክትቅርብ ትፅዕር ስለ ዝነበረት እቲ ንግድን ሸቐጥን ዝበሃል ትካል ብከምዚ ዓይነት መንገዲ እዩ ተመስሪቱ። በቲ ሓደ ሸነኽ ዝርከቡ ኣቑሖት እናሸጠ ብኣዝዩ ርትዓዊ ዋጋ። ሕጂ ብኣዝዩ ርትዓዊ ዋጋ ነቲ ህዝቢ ይሽየጥ፣ ላምባ በሎ፣ ካልእ በሎ። ሕጂ ብጣዕሚ ኢና ነቲ ህዝቢ ዘደሊ ዝበሃል ነገር ብርትዓዊ ዝኾነ ዋጋ በቲ ውድብ ዘምፆ። ከይሽገር ከይፅገም። ከይሽገር ከይፅገም። ሕጂ እንታይ ኢና ነከታተል ነርና? ፀላኢ ከይጥቀመሉ ጥራይ በቲ ሓደ ሸነኽ፣ በቲ ካልእ ሸነኽ ከዓ ሸቃጦ ከይጥቀሙሉ ብክቡር ዋጋ። እወ፣ ብሕሱር ዋጋ ንህዝቢ ኣምፂኻዮስ ሸቃጦ ወሲዶም እናራብሕዎ ንህዝቢ ካብ መጠን ንላዕሊ ከይመዝምዝዎ ተባሂሉ ህዝባዊ ድኳናት ተመስሪቱ። ህዝባዊ ድኳናት ተመስሪቱ። እዚ እንታይ ይሸይጥ? ቡን ይሸይጥ፣ ሽኮር ይሸይጥ፣ እቶም መባእታውያን ጠለባት ናይቲ ህዝቢ ተባሂለን እኽሊ፣ ላምባ፣ እዚታት ይሸይጥ ነይሩ። ኣብኡ ተመዲበ። ሕጂ ትብሎ ዘለኻስ ቀሊል ኣይኮነን እኮ። እዚኣ ንባዕላ እዛ ሕጂ ከምዚ ኖርማል ዕላል ትመስል እምበር፣ በቲ እቲ ውድብ ህዝቢ ከይፅገም ክብል ከሎ፣ እቲ ከዓ ንኸብዱ ክመልእን ክኸስብን ካረእዮም። ክኸስብን ይጓየ። ከምኡ ካብ ቀደም ዝነበረ እዩ እዚ። ካብ ቀደም ዝነበረ፣ ሕጂ ዝመፀ ኣይኮነን እዚ። ሕጂ ግዳ ሕጂ ግዳ ብዓብዩ ናፅነት መፅያትሉ ድላዩ ክህብትም ድላዩ ክዓቢ እንታይ ይመስለካ? ናይ ሰብ እኮ እዩ። ናይ ሰብ ባህሪ እዩ። እታ ፅብቕቲ ዝነበረት ኣብቲ ውድብ ዝኾነ ይኹን ሰብ ዋላ እቲ ሲቪልና ዋላ እቲ ህዝብና ብቐደሙ ስስዐ ዳርጋ ከም ነውሪ እዩ ህዝቢ ኤርትራ ዝቁፀር። ክልተ ነገር፣ ስስዐ ኢልካ፣ ስርቂ ኢልካ፣ ሓሶት ኢልካ፣ እዚኣን ብመሰረቱ ካብ ቀደም ኣብ ህዝቢ ኤርትራ ከም ነውሪ እየን ዝቁፀራ። ስስዐ እውን ዳርጋ ነውሪ እዩ። ሰብ ብማዕረ ተኻፊሉ እታ ዝረኸባ ንሕድሕዱ እናተሓጋገዘ ዝነብር። እቲ ባህሊ ናይቲ ህዝቢ ኣብቲ ሰውራ ኩሉ ተወሪሱ ህዝቢ ብማዕረ ክነብር፣ ክተሓጋገዝ፣ ክደጋገፍ። እቲ እናነገደ ብርትዓዊ ዋጋ እንተሃብተመ ፅቡቕ፣ ተደይኮነ ግን ህዝቢ ከይምዝምዝ፣ ስስዐ ሒዝዎ ኩሉ ንዓይ ከይብል ከይግብት። ኣላ እኳ ምስላ ናይቲ ሕብረተሰብና። ሓደ ግዜስ እቲ ዕላል እውን ብከምኡ እንድዩ ጥዑም። ሓደ ግዜ ሓደ ሸቃጣይስ ብዕራይ ዓዲጉ ኢሎም። ሕጂ ነቲ ብዕራይ ኮብኪቡ ኮብኪቡ ኣምፂኡ ገዝኡ ብ10,000 ገዚእዎ። ኣብታ ትመፅእ ዘላ ዕዳጋ 12,000 ክሸጦ 2,000 ክኸስብ ሓሳቡ። ኩለን እተን ገንዘቡ ግን ንሰን እየን። ነቲ ቆልዓ ንዓስከ እዚ ብዕራይ ሓልዎ ይብሎ። ወይ ብዕራይ ቆልዓ ክሕሉ ኢሉ ክኸይድ ናይ ቆልዓ ነገር ኮይኑ እናተፃወተ ብዕራይ ሽትት ኢላ ትጠፍእ። ብዕራይ ጠፊኣ። ብዕራይ ምስ ጠፍአት ቆልዓ ሓኾፍ ሓኾፍ እናበለ መፂኡ ባባ ብዕራይ ጠፊኣ ኢሉ። ሰብኣይ ሰንቢዱ ነዚ ቆልዓ ገልዲሙ ገልዲሙ ገዲፉ ብዕራዩ ክደሊ ይኸይድ። ኮለል በል ተበልካ ኮለል ትምስክር። ብዕራይ ሽትት ኣሰር ስኢኑ። ሰብኣይ ተፀሊሉ። ኣንታ ኣምላኽ እንታይ ዝገበርኮ ሰብ እየ ኣነ? ካን እዘን ገንዘብ ኩለን እዞም ቆልዑ ጉም ክብሉ እዘን ገንዘብ ኩለን ጠፊኣን ተሸቲተን ገለመለ እናበለ ምስ ነፍሱ እናተማረረ ይኸይድ ይኸይድ። ድሓር ሽዑ ተደቢሩ ኣንቲ ማርያም ኢሉ በዓልኪ ኣለኺ ኢሉ መብፅዓ ኮንኒ ኢሉ እዚ ብዕራይ እንተተረኺቡ ሸይጠ ፍርቁ ንዓኺ መባእ ይብል። ዛረቡ ውድእ ምስ ኣበለ ሪት ተበለ ብዕራይ ተጥቆ ሳዕሪ ክበልዕ ይርእዩ። ሰንቢዱ ሽዑ። ንምንታይ ይሰንብድ ኣሎ? መብፅዓ ኣትዩ ኣማኒ እንዲ ኣማኒ እዩ። መብፅዓ ኸ ኣትዩ እዩ። እታ ተሰንብድ ዘላ እታ ፍርቂ ገንዘብ ክትከይድ እያ። ግን ብዕራይ ኣብኡ መፅዩ። እወ፣ ብዕራይ ኣብኡ ኣሎ። ሰንቢዱ ግን ዝገብሮ ነገር የብሉን። ኣማኒ ኸዓ እዩ። እታ እምነት ኣላ እንዲ ኣብታ ውሽጢ። ግን ወዲ ሰብ ከዓ ብልሒ ኣሎ እንድዩ። እታ ብልሒ ወዲ ሰብ ሕውስ ኣቢሉ ምፅብሒቱ ብዕራዩ ሒዙ ንዕዳጋ እናኸደ ማንትለ ረክብ። እታ ማንትለ ሕዝ ኣቢሉ ናብታ ዕዳጋ መፂኡ ማንትለ በዚኣ እስር ኣቢሉ ብዕራይ ከዓ ፅቡቅ ብዕራዩ ኣብዚኣ ደው ይብል። ዓዳጎ መፂኦም፣ "ኣንታ ሰብኣይ እዚ ብዕራይ ክንደይ?" ኢሎም። "ብዕራይን ማንትለን ብጅምላ እዮም ዝኸዱ" ኢልዎም። ብሓንሳብ። እወ፣ ብሓንሳብ ብጅምላ እዮም ዝኸዱ ኢልዎም። "ብዕራይ ቅርሺ እያ" ኢልዎም። "ማንትለ ኸዓ 12,000 እያ" ኢልዎም። ዋ፣ ጥዑይ ድዩ ሰብኣይ? ጥዑይ እንደተዛረበ፣ "እዚ ብዕራይ ፅቡቅ እዩ፣ ክንዕድጎ ደሊና፣ ዋግኡ ንገረና" ብሉ። "እዛ ዝብለኩም እያ፣ እዛ ዝብለኩም እያ፣ ብጅምላ እዮም ዝኸዱ። ብዕራይ ቅርሺ፣ ማንትለ 12,000።" እወ፣ ባዕሉ ፈልጥ ኢሎም 12,000 ናይ ማንትለ ሂቦም፣ ቅርሺ ኸዓ ናይ ብዕራይ ሂቦም። 12,000 ጥቕልል ኣቢሉ ኣብዚ ጁባ ናይ ውሽጢ ድርግም ኣቢሉ ነታ ቅርሺ ሒዙ ትኽ ኢሉ ኣብታ ቤተ ክርስቲያን ከይዱ፣ "ኣንታ ኣደይ ማርያም፣ ኣነ ኣብ ፀሓይ ፀኒዐ፣ ብዕራይ ግን ቅርሺ ኮይና፣ 50 ንዓኺ፣ 50 ንዓይ።" እንታይ እዩ ሕጂ? እንታይ እዩ ዘርእየካ እዚ ሕጂ? እቲ ስስዕ። እንድሕሪ ስስዕ ሒዙካ፣ ዋላ ነቲ እምነትካ እኳ ኢኻ ትፈታተኖ። እወ፣ ነቲ እምነትካ ኢኻ ትፈታተኖ። ስስዐ እንተ ደኣ ሃልዩ፣ ሕውነት የለ፣ ፍቕሪ የለን፣ ምትሕግጋዝ የለ፣ ኩሉ ነገር የለን። ዋላ ነታ ቅርሺ ሲ 50 ሂቡ 50 ተጊቡ። እቲ ሕብረተሰብ ኤርትራ ከምዚ ዝኣመሰለ ስስዐ ዘለዎም ሰባት ቅድሚ ሕጂ ኣይፀሮም ነይሩ፣ ብድሕሪ ሕጂ እውን ኣይፀሮምን እዩ። ሃብትም ብርትዓዊ መንገዲ። ሕውነት ኣይተጥፍእ፣ ፍቕሪ ኣይተጥፍእ፣ ምትሕግጋዝ ኣይተጥፍእ፣ ምትሕልላይ ኣይተጥፍእ። እወ፣ እምነት ከዓ ኣልዕል ኩሉ እዩ። ሕጂ ዝረኣዩ ሓደ ፍቕርን ሕውነትን ኩሉ ኣጥፊእዎ እዩ። ኩሉ ኣጥፊእዎ፣ ልዕሊ ኩሉ ከዓ እታ እምነቱ ኣጥፊኡ። እንታይ እዩ ከምኡ ገይርዎ? ስስዐ፣ ስስዐ። ሕጂ ኣብቲ ሰውራ ኩሉ ነገር ንህዝቢ እዩ ዝበሃል ነይሩ። እታ ዝኸበረት ህይወትካ እያ። ካልኣይ ግዜ ዘይትትካእ፣ ዘይትርከብ። ገንዘብ ክትትክኦ ትኽእል፣ ወርቂ ክትትክኦ ትኽእል፣ ዝኾነ ከተምፅኦ ትኽእል። እታ ክብርቲ መተካእታ ዘይብላ ህይወት እውን ንበጃ ህዝብን ሃገርን ክትሓልፍ ኣለዋ ኢሉ እዩ ወሲኑ እቲ ኣብኡ ዝነበረ ተጋዳላይ። ብደይ ቃል ኣሎ። ሕጂ ምስዚ ብፍላይ ትብሎ ዘለኻ እዚ ናይ ስንክልና ካብቲ ዝነኣሰ ክሳብ እቲ ኣዝዩ ወዲ ሰብ እውን ክፀውሮ ዘይክእል ስንክልና እዩ ነይሩ። ብሓቂ ምስ ተፈጥሮኻ እውን ምሳይ ከምኡ ነይሩ ዶ? ኣሕ፣ እንታይ ኢለ ወፃኹ ዝብል ነይሩ ዶ? እቲ ዝገርመካ እንዲ ዋላ ብጌጋ ከምኡ ሰሚዐ ይፈልጥ እየ። የለን እዚ። ብጭራሽ። ዋላ እቶም ተገፊፎም ዝመፁ ነበሩ ዳሕራይ። ዋላ እቶም ተገፊፎም እቲ ኩነታት ምስ ኣገደደ፣ ዓቕሚ ሰብ ስለ ትደሊ፣ ካብ ዝተፈላለየ ጉስነቶም ዝግፈፉ፣ ካብ ማሕረሶም ዝግፈፉ፣ ካብ ዝተፈላለየ እውን ድሓር ኣብቲ ሰውራ ንገፍፍ ነይርና ኢና። ኣብ ዝተፈላለየ ከባቢታት ህዝብና መፂና ገፊፍና ነጋድሎም ነይርና። ዋላ ኣብኦም ምፅእ ምስ በሉ እዮም ዝቕየሩ። ትኽ ኢሎም ሳዕሳዕ። ይርእዩ ስለ ዘለዉ እኮ እዮም። በቃ ኣብ ግብሪ ይርእዩ ስለ ዘለዉ ኣብኣ ኩሎም ይቕየሩ። ከምኡ ስለ ዝኾነ ዝኾነ ይኹን ሰብ ታዕሳ ኣርእዩ ኣነ ርእየ ኣይፈልጥን እየ፣ ብዕላል እውን ሰሚዐ ኣይፈልጥን እየ። ክርስቶስ ምግዳሉ ኣጉህዩ ኣጣዒስዎስ ነፍሱ ሸሪጡ ሰሚዐ ኣይፈልጥን እየ። ዋላ ብዕላል ሕጂ ምግናን እኮ ኣነ ኣይሓብዕን እየ። ሰብ ይፍቶ ይጽላእ፣ ዝፈልጣ፣ ዝረኣኽዋ፣ ዝሰማዕክዋ ይብላ እየ። ስለዚ ዕቃበ ኣይኮነን ብሓቂ፣ ወይ ደይናቶም ምሃብ ኣይኮነን። ንሪኦም ኣለና እንዶ ሕጂ እውን ከቢድ ስንክልና እናሃለዎም። በቲ ተረፍ ህዋሳቶም፣ በቲ ተረፍ ህዋሳቶም ክንሰርሕ ዝብሉ ኢኻ ትርኢ። ሙሽ ክጽበዩ፣ ሙሽ ክጽበዩ፣ ካብ መንግስትን ካብ ህዝብን ትኳቦ ክጽበዩ። ዋ፣ ምንቲ ህዝብን ሃገርን እናሰርሓናስ፣ ሎሚ ህዝብና እውን ኣብ ናትና ደረጃ እዩ ዘሎ ናይ መነባብሮ። እምበር ህዝብን መንግስትን እንድዩ ክኣልዮ ዝግብኦ። ምእንቲ ሃገርን ምእንቲ ህዝብን እኳ እዩ ኣብ ክቡር ኣካላቱ ሰዊኡ። እቲ ሓደ እቲ ተሰዊኡ ዝሓለፈ ኣይርን ኣይሰምዕ። ንድቁ ንስድራ ቤቱ ኢና ናቢ ናይ ሕልና ቅሳነት ክንረክብ። እዚ ከምሳና ዘሎ ብዓይንና ንርእዮ። ከቢድ ኣካላቱ ኩሉ ነቒጹስ ገና ብሓደ ጎኑ ከምዚ እናበለ ህይወቱ ክመርሕ፣ ዓይኒ ስውር ከምዚ እናበለ ንስራሕ ከናዲ። ሕማቕ ኣይወጾ። ናይ ብሓቂ ከምዚ ዝኣመሰለ ዓይነት ዕድል ምርካቡ ህዝቢ ኤርትራ ዕድለኛ እዩ። ዋላ ነቲ ክእለ ዝግብኦ ኣብ ክንዲ ዝእለ ነፍሰይ ክመርሕ፣ ነፍሰይ ክኽእል፣ ክሰርሕ ብተረፈ ህዋሳተይ ዝብል ዜጋ እዩ ዘለዎ እዚ ሃገር። እዚ ከምዚ ዝኣመሰለ ዓቢ ጸጋ እዩ። ኣብ ካልኦት ህዝቢታት ኣይትረኽቦን ኢኻ። ዋላ እዞም ጎረቤትና ምሳና ዝቃለሱ ዝነበሩ እቶም ስንኩላኖም ኣብ ፈቕዶ ጎደናታት ይልምኑ። ኣዲስ ኣበባ ከይዶም በጺሖም ዝመጹ ብጾትና ከምኡ ብሉና። ዋላ ኣብዚ እዛ ጎረቤት ትግራይ ንባዕላ ቅድሚ እቲ ኢህወደግ ምፍራሱ ኩሎም ስንኩላን ናይ ወያነ ልምኑ ነይሮም። ሕጂ ደሓር ግን ተጣዒሳ እታ መርሕነት ኣብኣ ምስ ተኣከበት ኣብታ መቐለ ክትሕብሕቦም፣ ጽቡቕ ክትናብዮም ከም ዘለዋ ከተመስል ዝገበረቶ ገለገለ ነገራት ንእሽተይ ንእሽተይ ነይሩ እዩ። ኣባና ግን እቲ ስንኩል ከምዚ ዝብለካ እዩ፣ ህዝብኻ ዘተባብዕ፣ ሞራል ድህብ፣ መንግስቲ ሓላፍነቱን ግቡእ ዝፈልጥ፣ እቲ ካሊእ ጸገማት ስለ ዝዓብለለ እዩ። ዋላ እዚ ሕጂ ንርእዮ ዘለና ጸገማት ከምኡ ክኸውን ክርኢ ዝደሊ መንግስትን ህዝብን የለን ኣብ ኤርትራ። ግን ኩነታት ካሊእ ስለ ዘገደደ ቀሲልና ብግዚኡ ክንመጾ ስለ ዝኾንና፣ ደሓን ስግር ኢለ ከምኣ ኢለ ክሓልፎ። ጽቡቕ። ሕጂ ምስ ስንክልና፣ እቲ ጾታዊ ማዕርነት ደቂ ኣንስትዮ ማዕረ ደቂ ተባዕትዮ እየን ተቓሊሰን፣ ዋዕሮታት ኮይነን ጅግንነት ፈጺመን፣ ካብ ወዲ ተባዕታይ ዘይኮነስ ቀዲመን እውን ዝኸዳ ብዙሓት ደቂ ኣንስትዮ ተጋደልቲ ጀጋኑ እውን ከም ዘለዋ ኸኣ ንፈልጥ ኢና። ሕጂ ኣብ ስንክልና ንርኣዮ። እቲ ተፈጥሮኣዊ ባህርና በበይኑ እዩ። ጓል ኣንስተይቲ ክትስንክልን ወዲ ተባዕታይ ክስንክልን እቲ ተፈጥሮኣዊ ዝኾነ ናታተን ጸገማት ኣሎ። ወርሓዊ ጽግያት ኣሎ። ኮታስ ኣሎ እቲ ዝፈላልየና። ምስቲ ስንክልና ክትርእዮ ከለኻ ክሳዕ ክንደይ ክበድ ነይርዎ ትብል ኣብ ደቂ ኣንስትዮ ብፍላይ? ድርብ ዝኾነ ጸገም ይህበን ካባና ንላዕሊ። እዛ ዓንቶይ ዝጠቐስካያ ናይ ባህርያዊ ተፈጥሮ ዘሎ ፍልልይ ናይ ጽግያት በሎ ናይ ካሊእ በሎ ናይ ካሊእ ብዙሕ ናታን ጸገማት ምሕራስ፣ ምጥናስ፣ ቆልዓ ምጥባው፣ ቆልዓ ምስካም ኣባና እዚ የለን ከም ደቂ ተባዕትዮ። ንዓን ግን ፍሉይ ጸጋ ሂብወን። ናይዚ ክጸራሉ ዝኽእላ ኸኣ ፍሉይ ሓይሊ ሂብወን እቲ ኣምላኽ። ኣበይ ትርድኦ መስለካ? ክልተ ጽቡቓት ነገር ኣለዋ። እታ ሓንቲ ተስፋ ከይንቆርጽ ኣምላኽ እዛ ጸጋ እዚኣ ብማዕረ ዓዲሉና። ተስፋ ዝቆረጸ ሰብ ንኩላትና ሓደ ሂቡና ኣሎ፣ ተስፋ ከይንቆርጽ ምሽ? ተስፋ ምቑራጽ ከኣ ኣሎ። ተስፋ ምቑራጽ ተተጠቒምካ ዕንወት እዩ፣ ዓኒኻ ማለት እዩ። ኢድካ ሂብካ ዓኒኻ ኣካላትካ ኩሉ ይደዓኑ። እታ ካልኣይቲ ኸኣ ምርሳዕ እያ። ሕጂ ደሓን ብደይቃበ ሓደ ግዜ ዝበርትዓት ቃንዛሲ መን ይተሓተተላ ተባሂሉ። ዝበርትዓት ቃንዛ ወዲ ሰብሲ መን ይተሓተተላ ተባሂሉ። ገለ ዓይኒ ኢሎም፣ ገለ ስኒ ኢሎም፣ ገለ ርእሲ ኢሎም፣ ገለ ተፈላለየ ኢሉ ሰብ። እቲ ተዓዋታላ ኸ እንታይ ዝበለ እዩ? ዝበርትዓት ቃንዛ ትሓርስ ጓል ኣንስተይቲ ሕተቱላ ተባሂሉ። ሽዑ ህይወት ተፈራረድ እዩ ተባሂሉ። ቀሺ ብመስቀሉ ምልእቲ ለይቲ ኣንታ ኣምላኽ መሓራየ፣ ኣንታ ኣምላኽ መሓራየ ክብል ይሓድር። ደቂ ኣንስትዮ ተኣኪበን ኣንቲ ማርያም መሓርያየ፣ ኣንቲ ማርያም መሓርያየ ክብላ ሓድራ። ሼኽ መስባሕቱ ስሒቡ ረበና ይሳሂላ፣ ረበና ይሳሂላ፣ ረበና ይሳሂላ ክብል ይሓድር። እቲኣን ከኣ ከምኡ ዓይነት ብቋንቋ። ሕጂ ቆልሕ ትብል ቁሩብ ህድእ ይብላ ኣላ እቲ ቃንዛስ። ቆልሕ ትብል ክዳውንቲ ናይ ሰብኣያ ተሰቒሉ ትርኢ። ኣልግሱለይ፣ ኣልግሱለይ፣ ኣይተርእዩኒ ኣብዚ ትብል። ድሕር ክንደይ ምህላላ ኸኣ፣ እወ፣ ድሕር ክንደይ ምህላላ ኸኣ ትገላገል። ሽዑ በቲ ክርስትያን ዋላ እንተወሰድናዮ፣ ድሕር 40 መዓልቲ ወዲ እንተኾይኑ ግልብጭ ብመርፍእ ተቖኒና ኣበይ ዳ ኣለዉ እቲ ሰብኣይ ትብል። እወ። ሕማም ሕርሲ ስለ ትርስዕ፣ ሕማም ሕርሲ ተረሳዓይ ከም ዝበሃል ስለ ትርስዕ። እዚ ከምዚ ዝኣመሰለ ክትርስዖ ጽቡቕ እዩ። ምኽንያቱ ከምኡ እንተ ዘይከውን ከኣ ኣይመሰሰናን ኣይመቐጸልናን። ከቢድ ቃንዛ እዩ እሞ ግን ከኣ እርሳዕ። ሕጂ ከምዚታት እንተረሳዕካ ጽቡቕ እዩ። ዘይርስዑ ጉዳያት ከኣ ክትርስዕ የብልካ። ዘይርስዑ ጉዳያት ከምዚ ግደፍ ልዕል መሬት ክገድፉና፣ ትሕት መሬት ከማን መቓብርና ኩዒቶም ሰንዱቕና ዝወሰዱ፣ እዚኦም ኣይንርስዖምን ኢና። ከምዚታት ኢኻ ደይትርስዕ እምበር፣ ከምዚ ኣምላኽ ዳህበና ጸጋ ጽቡቕ እዩ። እወ፣ እዚታት ኢና ሓቂ። ክንርስዕ ዝግብኣና። ጽቡቕ። ስለዚ ከምታ ዝበልካያ ጓል ኣንስተይቲ ከቢድ እዩ እቲ ብኣምላኽ ዝመጻ፣ እወ፣ እወ። ዝተፈልየ ድሃባ ጸጋ ክብድ ዝበለ እዩ። ካብ ወዲ ማዕረ ተባዕታይ ናቱ ኸዓ ከምዛ ዝብለካ ማዕረ ናቱ ኸዓ እንታይ ሂብዋ? ተጻዋርነት። ኣሃ። ብሓቂ። ማዕረ ናቱ ኸዓ ተጻዋርነት ሂብዋ። እወ። ንኩሉ ኸዓ ተጻዊራ ትሰግሮ። ኣብቲ ሜዳ ኸዓ ልክዕ ከምኡ እያ ነይራ። ዋላ ገለ ትዝክሮ ኣሎ ዶ ከቢድ መሃረምቲ ዝነበረን ኢልካ? ናይ ደቂ ኣንስትዮ? እወ። መሊኡ። እወ። ዋላ ሕጂ ሰላዋ እንድያ። ከቢድ መሃረምቲ ዘለዋን መንጋጋ ፈራሳን ምስላን ዝተቐየረ ኣብ ምስሊ ዝኸፍእ ነገር እዩ። ወዲ ሰብ ግርሙ ብገጹ ኣብ ኣፉ እዩ። ሕጂ ብምሉእ መንጋጋን ዝፈረሰ፣ ዓይነን ዝኸደ፣ ክልተ ዓይነን ዝሰኣና፣ ሓደ ዓይነን ዝኸደ፣ ነቒሩ ዓይነን ከምዚ ኢሉ ሃ ኢሉ ከሎ ምን እዩ ቁልዕ ድብለን? ዋጋ ናጽነት ከፊላ። ዋጋ ናጽነት ከፊላን ግን እሳን ይኾርዓ ይሕበና፣ ህዝቢ ኤርትራ ክኾርዕ ክሕበን ይግብኦ። ግን እዚ ኮይኑ እቲ ምስለን ማለት እዩ። ሕጂ ብዙሕ ጸገማት እዩ፣ ካብ ወዲ ተባዕታይ ንላዕሊ እዩ ዝወርደን። ዋላ ድሕሪ ናጽነት ንኣሽቱ ከለዋ ዝመጻ እውን ብከቢድ ዝኾነ ስንክልና ናተን ምን እዩ ክምርዓወን? ገሊኣን እዚ ዕድል እዚ ደይረኸባ ብዙሓት እየን። ብስንክልናን ዝኣክል ከይወለዳ፣ ገሊኣን ካብቲ ንብሎ ነበርና ጸገማት ከይወለዳ ሎሚ ድልኣኽ ቆልዓ ዝሰኣና ብዙሓት ኣለዋ። ሕጂ እዚ እዩ እቲ ድርብ ወጽዓ። ዋጋ ከፊለን። ድርብ ወጽዓ እዩ። ሎሚ ዕድመ ደፊኣስ ምስ ስንክልና ተደሪብዎስ ድልኣኽ ቆልዓ እንተስኢና ማይ ደሰቲ ኣብ ጎረቤትና እንተላ ከንሕብሕባ ክንድግፋ ኣብ ጎን ሓላፍነትና ኣለና። ሓላፍነት ምእንታና ኣለና። እኮ እዩ እዚ ኩሉ። የስ። ምእንታና፣ ምእንቲ እዛ ሃገር፣ ምእንቲ ክብረት ህዝቢ ኤርትራ። ህዝቢ ኤርትራ ከቢሩ ማዕረ ሰቡ ጥራይ ዘይኮነ ልዕሊ ሰቡ ክስራዕ ዝተሰርሐ ስራሕ እዩ። ዋጋ ዝተኸፍለ። እወ። ክቡር ህዝቢ ከዓ ስለ ዝኾነ፣ ክኸብር ከዓ ስለ ዝደሊ፣ ዋጋ ክብረት ንዞም ብሉጻት ድቆ ከፊሉ። እወ። እዚ ክብርታት ናይ ሕብረተሰብና ንብሎ ኣሎ ናይ ቅድም፣ እዚ ንብሎ ዘለና ከዓ ክብርታት ናይ ሰውራ እዩ። እዚ ሕጂ ትብሎ ዘለኻ። እቲ ክብሪታት ናይቲ ሕብረተሰብ እወ። ዝበዝሕ ካብኡ ካብቲ ሕብረተሰብ ዝመጸ እኮ እዩ። ዝመጸ እዩ። ደይነበረ ኣይኮነን። እወ። ንሕና ዝያዳ ክብሪታት ሰውራ ወሲኽናሉ፣ ብርግጽ። ዋላ እቲ ክብሪታት ናይ ሕብረተሰብ ሰውራዊ መልክዕ ኣትሒዝናዮ። ብሓቂ። ዓሌት ዘይብል፣ ወገን ዘይብል፣ ፍልሊ ዘይብሉ፣ ኩላኻ ማዕረ፣ ኩላኻ ብሓደ፣ ኣነ ድረኽባ ንስኻ ትረኽባ። እወ። እቲ ፍሉይነቱ እንታይ እዩ? እቲ እወ። ክብርታት ኣብ ኲናት ንናጽነት ኣብ ዝግበር ሓርነታዊ ቃልሲ እዩ ዝንጸባረቕ ዘሎ እዚ ክብርታት እዚ ንብሎ እዚ። ዘለና፣ እወ። የስ፣ እወ። ሕጂ ኣብታ ዓንተወይ ዝበልካያ ንዓ እንዲና ክንሰልሳ ቀሊል ነገር ኣይኮነን። እዚ ንዛረቦ ዘለና ንዛንታ ጥራይ ኣይኮነን። መልእኽቲ እውን ኣለዎ ነዚ ዘለና ሕጂ ንዓና መልእኽቲ ኣለዎ። የስ፣ ናም። እንታይ ኢልካ ዓንተወይ? ሳልሳይ ግዜ ይደግማ ዘለኹ እዚኣ። ውድብሲ ኣብቲ ጽንኩር ኩነታት ህዝቢ በስቤዛ ከይሽገር እናተቓለሰ ከሎ ውድብ ገሊኣ እንታይ ትገብር ነይራ? ትሽቅጥ ነይራ። ተኽብር ዋጋ። ሕጂ እዚ ክልቲኡ ቃልሲ እዩ ማለት እኮ እዩ። ቃልሲ እዩ። ኣብ ክንዲ ምስ ጸላኢ ጥራይ ትቃለስ፣ ምስዞም መን እዩ ዘኽብር ዘሎ ዋጋ ኢልካ ክትሓስብ ከኣ ካልእ ኲናት እኮ እዩ እዚ ንባዕሉ። ስለዚ ኩሉ እቲ መቸም ብዝኾነ ናይዚኣ ሓንቲ ኣብነት ያ። ኣላትኒ ንእሽተይ። ከምዛ ዝበልካ ኣብ ከረን ንቁሩብ እዋን ጸኒሐ ኣብታ ዱካን ነይራ ኣብኡ ናይ ንግድን ሸቐጥን። እወ። ሕጂ ኣጋጣሚ እዛ መዓልቲ እዚኣ በጺሓትኒ ላምባ ክንሸይጥ። ሽዑ ነቲ ላምባ ምቁጽጻር ሓላፍነት ተዋሂቡኒ ነይሩ። ደሓር ንህዝቢ ሊትሮ ኢና ንሸይጥ። እወ። ነፍሲ ወከፍ ስድረስ ሓንቲ ሊትሮ፣ ሓንቲ ሊትሮ። ምእንቲ ኩሉ ክባጻሕ። ብኣዝዩ ርትዓዊ ዝኾነ ዋጋ። እወ። ሕጂ ገሊኦም ሸቃጦ እንታይ ይገብሩ? ቆልዑ ኣኪቦም ኪድ ላምባ ኣምጻእ እናብሉ ንእሽተይ ባቕሽሽ ህብዎ። ከይዱ ንስኻ ሊትር ተመጽእ፣ እቲ ሊትር የመጽእ፣ እቲ ሊትር የመጽእ፣ ናይቶም ቆልዑ 10 ቆልዑ 10 ሊትር ኣብ ጀሪካን ይግልብጥ። ስስዕ እኮ እዩ። እወ፣ ስስዕ እንድዩ፣ ኣብ ጀሪካን ይግልብጥ። ከምኡ ኸዓ 10 የዋፍር። ሕጂ ኣለልዮም እቶም ቆልዑ። ቅድም ተዋሂቦም ነይሮምስ ክቦን ገለመለ ስለ ዘይነበረ እዩ እምበር ኣብ ክቦን ጽሒፍካሉ እንተትኸውን መተፈልጠ ነይሩ። መሊሹ በተሪገ መጺኡ እቲ ቆልዓ። እቶም ዓበይቲ እዮም ዝሰድዎም ዘለዉ። እወ፣ እቶም ዓበይቲ ዝሰድዎም ገዛውቲ ተሓቢዖም፣ ንዑ ሕርካም ህብዎ፣ ሽዑ ሊትር ገዚኡ የምጽኣሎም። ሕጂ እቲ ቆልዓ ኣሊልየ፣ ኣንቶይ ምሽ ሂበካ ኢለ። ከመይ ጌርካ ሕጂ መጺእካ ካልኣይ ግዜ? ንስድራኻ ደይኮንካ እታ ላምባ ኣብጺሕካያ? እወ። ሽዑ ጉልዕጽ ጉልዕጽ ኢሉ እቲ ቆልዓ። ኖ፣ ኖ፣ እዚኣ ገለ ኣላታ ኢለ ይሕዞ ነቲ ቆልዓ። እወ። ቀልጢፍካ ንገረኒ፣ እዛ ላምባ መን ልኢኹካ? ኣብቲኣ ኮፍ ኢሉ ኣሎ፣ ቆልዓ እንድዩ፣ ኣብቲኣ ኮፍ ኢሉ ኣሎ እቲ ዝለኣኸኒ ይብለኒ። ምስኡ ሒዘዮ ከይድ፣ ኣብታ ድኳን ይመጽእ። እቲ ላምባ ድሃቦ ጎበዝ ወዲ እዩ፣ ጽቡቕ ወዲ፣ ጎበዝ እዩ። ሸቃጣይ ላምባ ሰለስተ ጀሪካን መሊኡ ጸንሓኒ። እዚ ሒዙ ናብቲ ገጠራት ክኸይድ እዩ፣ ብክቡር ዋጋ ክሸጦ። እሞ ኸዓ ሃገር ከኣ ንኹልኻ ሓደ እያ ትብጽሓካ። ሓደ እያ ትብጽሓካ ንኩላኻ፣ ግን በዓል ሰስዐ ንዓይ በሃላይ። ዝገርም እዩ። እንታይ ክገብር፣ እንታይ ክሓስብ? ሽዑ ንዓና ይበል ብሎ። እተን ሰለስተ ጀሪካን ሓንቲ ንዑ ኣሰኪመ፣ ክልተ ካልኦት ኣሰኪመ፣ ሒዛያ ንመጽእ ኣብታ ቤት ጽሕፈት ዝነበረትኒ፣ ሒዛያ ንመጽእ። ሕጂ እዚ ላምባ እዚ ከመይ ጌርካ ኣኪብካዮ ብሎ። ከምዚኣ ገይረ ቆልዑ እናረኣኹ ኣኪበዮ ይብለኒ። ዋእ፣ እሞ ጽቡቕ ጌርካ። ንስኻ ኪድካ ካብዚ ወሲድካስ ንህዝቢ ክትምዝምዝ፣ ብክቡር ዋጋ ክትሸጦ። ንመጀመርያ ግዜ ብህይወተይ፣ ኣይ ቅድሚኣ ኣይ ድሕሪኣ፣ ሰብ ጸፊዐ ኣይፈልጥን እየ። እወ፣ ግድን። ደም ከይፍላሕ። ኣብዚኣ ርኢኻዮም ትማል ገና መቓብሮም ከይነቐጸ ኣብዚኣ ወዲቖም ዘለዉ ጀጋኑ ተሰዊኦም ዘለዉ፣ ነዚ ህዝቢ እኮ እዮም ተሰዊኦም። ከመይ ጌርካ እዩ ነዚ ህዝቢ ውላዱ ዝሰውኣላ ሃገር ንስኻ ብከምዚ ዓይነት መንገዲ ትምዝምዛ? ከቢድ እኮ እዩ እዚ። ኣላታ የብላ ጅው የብሎ ጉንዲ እዝኑ። ብሓቂ ግድን እዩ እምበሪ፣ ደምካ እኮ እዩ ዘፍልሕ። ጎበዝ ወዲ እዩ፣ ከምዚ ገይሩ ተጠውዩ። ስንክልና ኣይተራእየኒን፣ ገለ ኣይተራእየኒን። እወ። ድሕርታ ጣውላ ጠጠው ኢሉ ኣሎ፣ ካብዛ ቅድመይ ጠጠው ኢሉ ነይሩ፣ ከምዚኣ ገይረ በቃ ጅው ምስ ኣበልክዎ፣ ከምዚኣ ገይሩ ዘይሩ። እወ፣ ገርም እዩ። ኮፍ ኢሉ ኣብዛ መሬት ከምዚኣ ገይሩ፣ እዝኑ ሒዙ እንደ ክሳብ እዝኑ የጸፊዐ ይመስለኒ። ግድን። ደሓር ኩሉ እቲ ላምባ ኣትሪፈ፣ ጽባሕ ንግሆ ከኣ ክትጋደል እንዲኻ ኢሉ። ሕጂ ኣይክእስረካን እየ ኢሉ። እምበር ቀሊሉ ኪድካ እሰርዎ ብሎም፣ እዞም ተጋደልቲ ወሲዶም ጽቡቅ ገይሮም መሸተቱኻ ነይሮም። ግን ክትጋደል እንዲኻ ጽባሕ ንግሆ ተድልየና ከኣ ስለ ዝኾንካ፣ ንድሕር ሕጂ ግን ከምዚኣ እንድሕር ደጊምካ ንሕልፋትካ ክትእሰር ኢኻ። ዝገርም እዩ። ኢለ የፋንዎ። ሕጂ ክሳብ ክንዲ እዩ ነይሩ እቲ ሓልየት ነቲ ህዝቢ፣ ምእንቲ ህዝቢ ኢልካ ወጺኻ ንህዝቢ ከይትምዝምዝ፣ ልዕሊ ህዝቢ ዝኾነ ይኹን ነገር ከይትደሊ፣ ምልእቲ መዓልቲ ካብታ ሻሂ እንተረኺብካ፣ እታ ደቓመስካያ ሻሂኻ ብኣ ኢኻ መሊስካ ኣብታ ካፈቴርያ ኢኻ ትምለስ። ዝገርም እዩ። መቸም ዘሎ እዩ ታሪኽ። ብዝኾነ እዞም ከምዚ ዝገብሩ ነበሩ ኣብቲ እዋን እቲ ሓደ ኣብነት ኢኻ ኣምጺኻ። ቀሊል እውን ኣይኮነን ብቁጽሪ ኣብቲ እዋን እቲ ንሰውራ ዘጉድዑ ዝነበሩ ብዙሓት እዮም። ኣብቲ እዋን እቲ እኳ ከምዚ ዝገብሩ ነበሩስ ሕጂ እንታይ ይገብሩ ትብሎም እዚኦም ሕጂ? እዞም ከምዚ ዓይነት ሕጂ እሞ ብዙሕ እንዲና ርኢና ድሕሪ ናጽነት። ዋላ ሃገር ብሃገሩ ውሒጦም እውን እንደይኣኽሎም እኮ ርኢና ኢና። ሓቂ ሓይሽ ደሓን ኣብ ግዜኡ ክንመጾ እንዲና። ካብ ከምዚ የድሕነና። ብሓቂ ዕዉት ምዃን ግን ጽቡቕ እዩ። እዚ ታሪኽ እዚ ኣይመዘንተኻሉን ነርካ። ኣብቲ ዕላማኻ፣ ኣብ ዕላማ ጸኒዕካ ምቕጻል፣ ድሓር ከኣ እቲ ፍረ ከኣ እቲ ናጽነትካ ስለ ዝተራእየ ሕጂ ብሓበን ንዝክሮ ኣለና ማለት እዩ። እሞ ገዲም ተጋዳላይ ሓመድ ኑር እድሪስ ታሽዓይ ክፋል ኣብዚ ክንዛዝም ኢና። እዚ ዕላል ብሓቂ መሳጢ እዩ ዘሎ። ኣብ 10ይ ክፋል ብሰላም የራኽበና። ኢንሻኣላህ። ዕድመን ጥዕናን የቐንየልና። እዚ መደብ እዚ ኣዝዩ ኣገዳሲ ወሳንን ስለ ዝኾነ ንኻልኦት ሼር ኣብ ምግባር፣ ሳብስክራይብ ኣብ ምግባር ክትተሓባበሩና በዚ ኣጋጣሚ እናተማሕጸና ንሰናበት ኣለና። ንምክትታልኩም ነመስግን። ኣብ 10ይ ክፋል የራኽበና። ሰላም።